መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ዝሓለፈ ሰሙን ኣብ ሓደ ኣኼባ ዓዲመኩም ነይረ ምስ ዶክተር ኢንግፍሪድ ሆበርት። ዶክተር ኢንግፍሪድ ሆበርት ፍሉጥ ሓኪም ኣብ ጀርመን እዩ። ድማ እንታይ እዩ ፍሉይ ዝገብሮ ከኣ ካብቲኦም ካልኦት ሓካይም ኢለ ከኣ ኣብቲ ሓንቲ ቪድዮ ኣብቲ ክዕድመኩም ከለኹ ገሊጸዮ ኣለኹ። እሳ ክትርእይዋ ብትሕትና ይሓተኩም፣ ተገዳስነት እንድሕር ኣለኩም። እሱ ቀንዲ ዝብሎ ግን ከኣ ሕጂ ድሕሪ እቲ ኣኼባ ስክሪፕት ሰዲድልና ንኹላትና ዳውንሎድ ክንገብሮ ንኽእል። እዚ ኸኣ ኣገዳሲ ስለ ዝብሎ ነቲ ሕብረተሰብና ኣፍልጦ ናይ ጥዕናና ወይ ከመይ ጌርና ነብስና ክንሕግዛ ንኽእል ዝብል ነጥብታት ባዕልና ክንፍትሾ ንኽእል ወይ እንታይ እንተገበርና ይሓይሽ ወይ እንታይ እዩ፣ ካብ ምንታይ እዩ ኸ ዝለዓል ዘሎ እዚ ዘሳቕየና ዘሎ እንድሕር ንብል ኮይና፣ ጽቡቕ ነይሩ እቲ ስክሪፕት እንተተንብብዎ። እቲኤን ቀንዲ ነጥብታት ከኣኒ ኣነ ብዓቕመይ ኣብ መጻኢ ድልየት እንድሕር ኣለኩም ሸውዓተ ገጽ እየን እቲኣ ስክሪፕት፣ ደሓን እዩ፣ ከምዚ ፍሉይ ነዊሕ ኣይኮነን። ድማ ኣገዳሲ ነጥብታት ስለ ዝኾነ እንድሕር ደሊኹም ኣብ ካልእ ግዜ ናቱ ቪድዮ ገይረ ከምጻልኩም ክፍትን ይኽእል እየ። ወይ ድማ ባዕልኹም እቲ ስክሪፕት ተንብብዎ። እንተተኻኢሉ ከማን ሓዲኹም እንድሕር ኣሎ ብትግርኛ ዘተርጉሞ እንተ ዝህሉ ጽቡቕ ነይሩ ይብል። ነቲ ሕብረተሰብ ሽዕኡ ከም ዳውንሎድ ኣብዚ ጌርና ንልጥፈሉ። በርከ እዚኢታት እንድሕር ፈሊጥና ካብ ክንደይ ሕማማት ከኣ ንነብስና ክነድሕን ምኸኣልና በሃሊት ስለ ዝኾንኩ፣ ብቐሊሉ ከኣ ካብ ኩሉ ብዘይ ኮለል ምባል ናብ ሓካይ ምኽያድ፣ 10 ግዜ ከኒና ምውሳድ፣ እቲ ከኒናታት ከኣ ካልእ ሳዕቤን ዘለዎ። እቲ ቀንዲ ጸገም ኣብዚ ናይ ምዕቡል ሕክምና እንታይ እዩ? ከምቲ እሱ ዝገልጾ ከማን፣ ባይ ዘ ወይ፣ ኣነ ጥራይ ናተይ ግልጺ ጥራይ ኣይኮነን። እቲ ዝኾነ እንድሕር ሓሚምካ ነቲ ሕማም ብዝኾነ ኬሚካል ወይ ብዝኾነ ከኒና ከሕውይዎ ይፍትኑ። ከሕውይዎ ከለዉ ግን ከኣ እቲ ከኒና ዝህቡኻ ከኣ ሳዕቤናት ኣለዎ ንባዕሉ። እሱ ከኣ ጽሑፍ እዩ። መብዛሕትኡ ግዜ እቲ ጽሑፍ ከይረኣኹም ከኣ ዝኾነ ሕክምና ኣይትውሰዱ በሃሊት እየ። ኣብ ከምኡ ከማን ተመክሮታት ጌርና ኣለና። ደስ ዘይብል ጌጋ ከኒና ዝሃቡኻ ከማን ኣሎ። ከም ኣብ ካልእ ቪድዮታት እዚ ከማን ገሊጸዮ ኣለኹ። ዘይግባኣካ ወይ ብርቱዕ፣ ማራ ብርቱዕ ዝኾነ ሳዕቤኑ ዝገደደ፣ ኩሉ ሳዕቤን ኣብቲ ጽሑፍ ዘሎ ይመጻካ ማለት ኣይኮነን። ግን እንድሕር እቲ ሳዕቤኑ ከቢድ ኮይኑ፣ ጽቡቅ ጌርካ ክትሓስብ ኣለካ። ባዕልኻ ወሳኒ ናይ ጥዕናኻ ክትከውን፣ ካብ ኩሉ ከኣኒ ካልኣይ ወይ ካልእ መገዲ ኸ እንታይ ኣሎ ኢልካ እንተሓቲትካ ዝበለጸ ኮይኑ ይስምዓኒ። ብናተይ ተመክሮ ከማን፣ ብናይ ካልኦት ዝረኣኽዎ ከኣ ከምኡ ማለት እዩ። ኣብ ቅድሚ ሕጂ ከማን ኢለ ነይረ፣ ሓንቲ ሓፍትና ኣላ ናይ ቻይኒስ ሜዲሲን ትማኽር፣ ንዓኣ ከማን ክትሓትዎ ትኽእሉ ኢኹም። ከባቢ ፍራንክፎርት እያ ዘላ፣ ወይ ቆጸራ ትወስዱ ማለት እየ። ካልኦት ወይ ኣብ ዓድኹም ዘሎ ማለት እዩ። ግን ብዝያዳ እዚ ስክሪፕት እንድሕር ኣንቢብኩሞ ዝበለጸ ይብል ኣነ። ሓደ ካባኹም ከኣ እስከ ነዚ ሕብረተሰበይ ከተርጉሞ እየ ትብሉ እንድሕር ኮንኩም ከኣ፣ ንዕኡ ክንሓቶ ኣለና። ስቕ ኢልና ክነተርጉሞ ኣይፍቀድን እዩ። ማለተይስ ካብ ኩሉ ኣይመስለንን ኖ ኖ ዝብል፣ ፐርከ ንሱ ከማን እዚ ኦንላይን ዝሃበና ትምህርቲ ብነጻ እዩ ሂብና። ከማን ሰባት ክመሃሩ እንድሕር ደልዩ፣ ኣውስቢልዱንግ ክገብሩ እንድሕር ደልዩ፣ ናይ ሕክምና ናይ ከምዚ ዝዓይነት፣ ወጻኢ ካብቲ ናይ ሲስተም፣ ማለት ምስቲ ሲስተም ዝሰርሕ ግን ልክዕ ከምቲ ሲስተም ዘይኮነ፣ ናይ ብሓቂ ንዓኻ ጥዕናኻ ክመልሰልካ ዝደሊ፣ ከም ዓሚል ጥራይ ኣብቲ ሕክምና ከይትተርፍ ዝገብር ትምህርቲ ማለት እዩ። ጋንስሃይትሊሸ ሜዲሲን ይበሃል። እሱ ብዝከኣል መጠን እንታይ እዩ ዝፍትን፣ ብቆጽልታት ድዩ ወይ ብመናባብሮ ምቕያር ድዩ፣ ከምኡታት እዩ ዘማኽረካ ማለት እዩ። እንታይ እንተገበርካ ይሓይሽ ድማ ከኣ ከሎ ገና፣ እዚ ብዙሕ ግዜ ብምንታይ ኸ ንፈልጦ ጽቡቕ ከም ዘየለና ኸኣ፣ ኣየናዩ እቲ ሳይንስ ኣብ ነብስና ብቐሊሉ ክንረኽቦ ንኽእል፣ እሱ ዝብሎ ማለት እዩ። እዚ ኸኣ ቀጻሊ እንድሕር ትኽስ ትብል ኮንካ፣ ቀጻሊ ድቃስ ይኣብየካ እንድሕር ኮይኑ፣ ደቂስካ ከማን ከም ዘይደቀስካ እንድሕር ይስምዓካ ኣሎ፣ ትርበሽ እንድሕር ኣለኻ፣ ከምኡ ከዓኒ ይስልችወካ እንድሕር ኮይኑ ቀልጢፉ፣ ከምዚ ምሻለካ ክሪያቲቪቲ ገለ ዝኾነ ነገር ደስ ኢልካ እንድሕር ዘይትገብሮ ኣለኻ ብሓይሊ ጥራይ ግዴታ ስለ ዝኾነ፣ ከምዚ ነብስኻስ ከቢድ ኮይኑ ይስምዓካ ወይ ዝኾነ ነገር ስኒ ከምዚ ክትብገሰሉ እንድሕር ይኸብደካ ኣሎ ወይ ዲፕሬሽን ዓይነት ይስምዓካ ኣሎ። ከምዚ ኩሉ ግዜ እንድሕር ድቡን ኮይኑ እቲ ናትካ ሙድ፣ ወይ ድማ ኮንሰንትሬሽን ዝኾነ ነገር ቃልቦ ናትካ ነዊሕ ክተጽንሖ እንድሕር ዘይትኽእል ኮንካ፣ ወይ ድማ ኣብ ዝኾነ ክፍሊት ኣብ ነብስኻ ዝኾነ የሳቕየካ ግን ኣይርድኣካን ካበይ እዩ ዝመጽእ፣ ስሕት ኢሉ ይሕመካ፣ ኩሉ ግዜ ቀጻሊ ይሕመካ ማለት ኣይኮነን፣ ግን ካበይ እዩ እቲ ነብስኻ ኸ ዘሕመካ ዘሎ እንድሕር ዘይርድኣካ ኮይኑ፣ ዲፉዘ ሽሜርትስን ይበሃል። እሱ ሕጂ ኩሉ ግዜ ከም ኣላርም ክንሕዞ ኣለና። እዚ ኣላርም ከዓ እንታይ ማለት እዩ? እቲ ናትና ኢሙን ሲስተም ስኒ ጽቡቕ የለን። እቲ ነብስና ክከላኸለሉ ዝግብኦ መከላኸሊ ዘለና፣ ዲስባላንስድ ኮይኑ ኣሎ። ኣብ ግቡእ ቦታ የለን ማለት እዩ። ሶ እዚ ከዓኒ፣ ክሳብ ኖይሮ ኢንፍላሜሽን ዘብጽሑ፣ ክሳብ ሓንጎልና ከማን ከምዚ ረኽሲ ኣሎ ማለት እዩ ኣብ ነብስና። ብሓጺሩ እዚ ኩሉ ዝበልክኹም ዝኾነ ረኽሲ ኣሎ ኣብ ነብስና። እቲ ዝገደደ ረኽሲ ከዓኒ ኣብ ሓንጎልና እንድሕር ኣሎ እዩ። እሱ ከዓ ብምንታይ ኢኻ ተለልዮ? እቲ ሜንታል ከምዚ ክሊር ዘይኮነ ኣተሓሳስባ እንድሕር ኣለና። ከምዚ ግመ ዓይነት ሓንጎልናስ ግመ ዘለዎ ኮይኑ ይስምዓና። ወይ ድማ ቀልጢፍና ንሓርቕ፣ ኢሞሽናሊ ስቴብል ኣይኮንናን። ድማ፣ ዝኾነ ነገር ከዓ ቀልጢፉ ይትንክፈና። እዚኢታት ሕጂ ብዙሕ ግዜ ኣብ ነብስና ዝኾነ ረኽሲ ከም ዘሎ ምልክት ማለት እዩ። ሳይለንት ኢንፍላሜሽን። እዚ፣ እቲ ቀንዲ ኣርእስቲ ከማን ናታይ እያ ነይራ። ሳይለንት ኢንፍላሜሽን ካብ ምንታይ ይመጽእ? ከመይ ጌርና ክነጉድሎ ንኽእል ኣብ ነብስና? እሱ እንድሕር ይዕሪና ከዓ እቲ ሓንጎልና ወይ እቲ ነብስና ኣብ ንቡር ክመልስ ከም ዝኽእል ባዕሉ፣ ነብስና ባዕሉ ክሓዊ ከም ዝኽእል፣ እቲ ቀንዲ ስሩ ግን ናይ ብዙሕ 80% ሕማማት እዚ ብሕልፊ ኣብዚ ምዕቡል ሃገራት ዘሎ እቲ ሳይለንት ኢንፍላሜሽን እዩ ዝብል እሱ። እቲ እሱ ዝብሎ ዘሎ እየ ዝብለኩም ዘለኹ። ባይ ዘ ወይ ናተይ ኣይኮነን እዚ። ቅድሚ ሕጂ ግን ኣብ ካልእ ኣንቢበዮ ኣለኹ እዚኢታት ኩሉ እሱ ዝብሎ፣ እሱ ይኮነን ቀዳማይ ከምኡ ዝብል ዘሎ ከዓኒ፣ ግን እሱ ሕጂ ቀንዲ ከም ሓደ ዓቢ ኣርእስቲ ዝኾነ ሕማማት ስኒ፣ ስሩ ካብኡ ከም ዝኾነ የርድኣና ኣሎ። 80% ከዓ ቀሊል ኣይኮነን። 80% ከማን ካብቲኦም ሰባት ዝዓርፉ፣ ቀንዲ፣ እቲ ናቶም ሕማማት ብሳይለንት ኢንፍላሜሽን እዩ። እዚ ከዓ ወዳ እዚ ሽቲለ ኤንትሱንዱንግን ብጀርመን፣ ረኽሲ፣ ስቕ ኢሉ ኣብ ነብስና ዘሎ፣ ግን ከምዚ ርኡይ ዘይኮነ ማለት እዩ። ክትሪኦ ይትኽእል ኢኻ፣ ውሽጥኻ እዩ። ኣብ ስንኻ ድዩ ወይ ኣብ ዝኾነ ነብስኻ ኣሎ ማለት እዩ። ኣብ ዝተፈላለየ ቦታ፣ መበገሲ ግን ከዓ ኣለዎ ከምኡ ምዃኑ፣ ብመጋግባ ቀዳመይቲ ዝብሎ እሱ ኣመጋግባና ክንዕርዮ፣ ክነስተኻኽሎ፣ እቲ ዝግብኣና ክንምግቦ ወይ ነብስና ዝግብኦ ክንምግቦ፣ ናባና ድዩ ኣብ ደቅና፣ ኣየናይ ከዓኒ ካብዚ ምዕቡል ሃገር መግብታት እዩ ቀንዲ ሕማማት ዘብዝሕ ዘሎ። ድማ ከዓ፣ ስትሬስ ከዓ ከም ካልአይቲ ዓባይ ኣርእስቲ ነዚኢታት ተብዝሖ ማለት እዩ። ዝኾነ ስትሬስ ኣብ ህይወትና ዘሎ ስትሬስ ዘይብሉ የለን፣ ግን፣ ዝተፈላለየ ቴክኒክ ክንጥቀም ከዓኒ እቲ ስትሬስ ኣብ ህይወትና ዘሎ፣ ክንኣልዮ ወይ ክንጉድሎ፣ ይሕብረና ማለት እዩ። እዚ ስክሪፕት ክሓድገልኩም እየ። እቲኦም ኣብቲ ኣኼባ ዝነበርኩም ኣብቲ ታሕቲ ጸሓፉለይ መን መን ተሳቲፉ ኣብቲ ኣኼባ። ካብቲኦም ብፕራይቨት ዝፈልጦም ኣብኡ ነይሮም እዮም። ንስኻትኩም ከ ኣብዚ ዩቲዩብ ወይ ኣብዚ ሜድያ ትፈልጡኒ፣ እቲኣ ሊንክ ከፊትኩም ተመዝጊብኩም ዶኒ ነይርኩም ዶ ኣብቲ ኣኼባ እንተትነግሩኒ ደስ ምስ በለኒ። ከመይ ረኺብኩሞ? ጠቒሙኩም ዶኒ? እቲ ኣብኡ ዝበለና ክትጥቀምሉ ዶ ኣለኹም ወይ ተስተብህልሉ ዶ ኣለኹም? ድማ ባይ ዘ ወይ እዚ ኩሉ ኣውቶ ኢሙን ክራንክሃይት ዝኾነ ሕማም ዘለና ንፈትሾ እሞ ነብስና ብዙሕ እንድዩ እቲ ኣውቶ ኢሙን ክራንክሃይትን እቲ ኣውቶ ኢሙን ዲዚዝ ይበሃል ብእንግሊዝ። እሱ ኢታት ከዓ ንፈትሾ እሞኒ መብዛሕትኡ ግዜ ኩሉ ካብ እዚ ዝብለኩም ዘለኹ እዩ ዝፍጥር። ኣብ ደቅና ዘሎ ድዩ ኣባና ዘሎ ድዩ፣ እቲ ሕማም እንድሕር ኣለኩም፣ ዝኾነ ሕማም፣ እቲ ሕማም ሽም እንድሕር ፈሊጥኩማ ኣብ ቻት ጂፒቲ ዲኹም ኣብ ገለ ኸድኩም ኣውቶ ኢሙን ዲሲዝ ድዩ ወይ ኣውቶ ኢሙን ክራንክሃይት ድዩ ኢልካ ሕተት እሞኒ፣ እንድሕር ከምኡ ኮይኑ ከዓ፣ ዴፊኒትሊ እዚ ዝብለኩም ዘለኹ ኩሉ ኣብዚ እዚ ስክሪፕት ክሕግዘኩም እዩ ይብል ማለት እዩ። ኣነ፣ ክሕግዘኩም ወይ ፈትንዎ ክብለኩም ይደሊ። ብርከ እሱ ከምቲ እሱ ዝብሎ ዘሎ፣ ኩለን ኣውቶ ኢሙን ኤርክራንኩንግን ካብኡ እዩ ማለት እዩ። ኣብዚ እዋን እዚ ከዓ ውሑዳት ኣይኮናን ኣውቶ ኢሙን ዝኾነ ዘለና ማለት እዩ ሕማማት ዘለና። ዳርጋ ልሙድ እዩ። ካብ ቆለውዕ ከማን ድሮ ኣብ ቆለውዕ ይረኣይ ኣሎ። ብዝሒ ድማ፣ ካብ ዓመት ናብ ዓመት ከዓ እንዳበዝሐ እዩ ዝመፅእ ዘሎ። እዚ ኩሉ እቲ ብሰንኪ እዚ ኢታት፣ እዚ እሱ ዝብሎ እዚ ረኽሲ፣ እቲ ስታቲስቲክ ከማንዝኒ እንዳበዝሐ እዩ ዝመፅእ ዘሎ። ቅድሚ 10 ዓመት ሰባት ዝሓመሙ ቁፅሪ እንድሕር ርኢኻን ሎሚ ሓሚሞም ዘሎ ወይ ቅድሚ 20 ዓመት፣ ቅድሚ 30 ዓመት ውሑዳት እዮም ነይሮም። እዚ ሕማማት ስኒ እንዳበዝሐ እዩ ዝመፅእ ዘሎ ኣብ ኩሉ ዳርጋ ሙሉእ ዓለም ክትብሎ ትኽእል ኢኻ። እዚ ከዓ እቲ ኣመጋግባን እቲ ስትሬስን እዩ ቀንዲ። ግን ካልእ ከዓ ኣሎ ብዙሕ ነጥብታት፣ ክትርእይዎ ኢኹም ኣብቲ ስክሪፕት። ሕጂ እዚኣ ከም ኢንትሮዳክሽን ጥራይ እንደ ደለያ ከይትነውሕ እዚኣ ቪድዮ። ካልእ መዓልቲ ግን በብናቱ ክፍሊት እዚአን ሸውዓተ ገጽ ክነግረኩም ክፍትን እየ በቲ ናተይ ዓቕሚ። ዝኾነ ጌጋ እንድሕር ረኺብኩምለይ ከዓ እቲ ቃላት ድዩ ገለ ንገሩኒ። ቀንዲ እሱ ከዓ ዝብል እቲ ዝኾነ ረኽሲ እንድሕር ኣብ ነብስኻ ኣሎ ከዓ ብምንታይ ከዓ ክትፈልጦ ትኽእል? ከምዚ ዝበልኩኹም ዝኾነ እቲ ነብስኻ ኣብ ዝኾነ ቦታ የሳቕየካ ወይ ድማኒ ይቕይሕ፣ ሕብሩ ይቕይር፣ ቀይሕ ይኸውን፣ ከምዚ ሓዊ ከዓ ይኸውን፣ ከምዚ ማሙቕ ይኸውን እቲ ቦታ። ኣብኡ ሕጂ መብዛሕትኡ ግዜ ብውሽጥኻ፣ ከምዚ ረስኒ ዘለዎ ይኸውን። እዚ ከዓ እንታይ እዩ? መብዛሕትኡ ግዜ ዝኾነ ብውሽጢ ክስታይ ኣሎ ማለት እዩ። እቲ ረኽሲ ዓይነት ኣለውካ ማለት እዩ። ወይ ድማ ይሓብጥ ያ። እቲ እሱ ዝብሎ ዘሎ እዩ ብዝያዳ እቲ ሓኪም ዝብሎን ኣንብብዎ። ስለምንታይ እዚ ዘምፅኦ ዘለኹ ማለት እዩ፣ እኹል ሓካይም ኣለውና ንዓና ከማን እኹል ዩቲዩብ ቪድዮታት ኣሎ ኣብዚ። ግን እዚ ከምዚ ኢታት ከዓ ብዝተፈላለየ መገዲ ክንሪኦ ኣለና ማለት እዩ። እዚ ናይዚ ሰብኣይ ኣነ ስለምንታይ ፈትዮ? ኣነ ካብ ቀደመይ ከምኡ እንደ ኣነ ዝፈቱ፣ እቲ ቶታሊ ነቲ እቲ ባህላዊ ሕክምናስ የኽብሮ እዩ፣ ይጥቀመሉ እዩ ከዓ ንባዕሉ። ካብ ዝተፈላለየ ዓለም ዝተምሃሮ ልዕሊ 40 ዓመት ተመክሮ ኣለዎ። ልዕሊ 40 ዓመት ከዓኒ፣ 45 ዓድታት ከዓ ኣብዚ ውሽጢ 40 ዓመት በፂሕዎም እዩ። ዓዲ ዓረብ ድዩ ዝተፈላለየ ቦታ ኣብ ኣፍሪቃ ድዩ ከምቲ ብኣምሆይ ኣብቲ ካልእ ቪድዮ ዝበልክዎ ካብ ኩሎም ከዓኒ ገለ ነገር ተማሂሩ፣ ነቲ ጥዕንኦም ፍሉይ ዝሕግዞም ማለት እዩ። ተረዲእኹምኒ? ሕጂ፣ እቲ ምዕቡል ሜዲኬሽን ጥራይ ኣይኮነን ዝኣምን። እሱ ኣይትእመንሉ ከማን ኣይብልን እየ ዘለኹ። በርከ ካብ ኩሉ ዝኸቢድ ሕማማት እንድሕር ኣለካ ወይ እግርኻ እንድሕር ተሰቢርካ ኣለኻስ ናይ ግድን ናብኦም ክትከይድ ኣለካ፣ ናብ ሕክምና ምሽዶ ክዕርዩልካ ወይ ክሕውዩኻ። ከምኡ ከዓ ካልእ ሕማማት እሱ ማለት ኣይኮነን፣ ግን ኣዛዊርና ክንሪኦ ኣለና። በቃ ሓኪም ዝበሎ ጥራይ እዩ ሓቂ ዘይኮነስ ወይ ብዝተፈላለየ መገዲ ክንሪኦ ኣለና። እዚ ሕጂ ከምዚ ዝብለኩም ዘለኹ እሱ ንባዕሉ ሓኪም እንድዩ፣ ሕክምና እዩ ተማሂሩ። እሱ ዶክተር ደ ሜዲሲን ማለት እዩ። ግን እቲ ካልእ ከማን ናይ ባህላዊ ኣይነዓቖን። ካብ ኩሉ ከዓ እሱ ንባዕሉ ስኒ ጽቡቕ ከም ዝኾነስ ንዓና ኣብ ጀርመን ዘለና ዲና ኣብ ሙሉእ ዓለም፣ ገሊኡ ከማን ብእንግሊዝ ናቱ ክንደይ ቪድዮታት ኣሎ። ኣብቲ ሜድያ እንድሕር ክትርእይዎ ክትፍትሽዎ ደሊኹም ናቱ ቀጣ ከማን ናቱ ክትሰምዑ እንድሕር ደሊኹም ክትረኽብዎ ትኽእሉ ኢኹም። ብዝያዳ ንዕኦ ከማን ክነኽብሮ ኣለና። እዚ ኩሉ ኣሽሓት ዓመት፣ ብከምዚ ቆፅልታት ከምዚ ገይሮም እቲ ፍልሊ ከዓ ናይቲ ምዕቡል ሃገር፣ ኣብ ምዕቡል ሃገራት ስለምንታይ እቲ ሕማማት ይበዝሕ ኣሎ ኢሉ፣ ይፍትሾ ኣሎ ማለት። ስለምንታይ ደኣ ነቲኦም ድኻታት ዓዲ ክንድዚ ሕማማት ኣብዚ ዘለናስ ኣብኡ ዘየለ ኢሉ ኩሉ ፈትሹ ከዓ ኣብ ሓደ ክስታይ የብፅሖ ኣሎ ማለት እዩ። ኣብ ሪሳልት የርእየና ኣሎ ማለት እዩ። ንዓና ካብኡ ተበጊስና ከዓ ንነብስና ክንሕግዝ ክንክእል፣ ከማን ከምዚ ዝርድኣኒ ፕራክሲስ ኣለዎ፣ ኣብ ጀርመን ማለት እዩ። ኣብኡ ተፃሒፍሎ ኢን ሽታይንሁደ ኣም ሜር ትብል ዓዲ፣ ኣብኡ ከማን ቆፀራ ክትገብር ትኽእል ኢኻ። ወይ ድማ ንባዕልኻ እስከ እዚ ሰብኣይ እዚ ናቱ ኣተሓሳስባን ትምህርትን ደስ ኢልኒ ኣሎ እንድሕር ኢልካ ከዓ ኣውስቢልዱን ከማን ክትገብር ትኽእል ኢኻ። ዝያዳ ኢንፎርሜሽን ግን ንዕኦም ሕተትዎም ኢኹም። ኣብቲ ናቱ ዌብሳይት ኣቲኻ፣ ኣነ ናይዚ ሰብኣይ ኣይኮንኩን ሬክላም ዝገብር ዘለኹ ወይ ናይዚ ሓፍትና ፍራንክፎርት ዘላ፣ ጥራይ ከመይ ጌርና ንነብስና ብዝያዳ ጽቡቕ ክንሕግዛ ንኽእል፣ ክንፍትሽ ኣለና፣ ኣዛዊርና ክንሓስብ ኣለና። ድማ ከዓ፣ ንነብስና ስኒ ባዕልና ቀዳምነት ሓላፍነት ከም ዘለና፣ እቲኦም ሓካይም ኣይኮኑን ሓላፍነት ዘለዎም፣ እስኻ ኢኻ ወሳኒ ኣብቲ ኣመጋግባ ድዩ ኣብ ኩሉ ማለት እዩ። ብሓፂሩ ካብ ኩሉ ከዓ እቲ ኢንፎርሜሽን ዘሎ ክንጥቀመሉ ክንፍትን ኣለና። ብሕልፊ ኣብዚ እዋን እዚ ስኒ ድላይካ ኢንፎርሜሽን ብዛዕባ ዝኾነ ነገር ብቐሊሉ ኢኻ ትረኽቦ። እሱ ዕድል ከዓ ክንጥቀመሉ ኣለና። ተስፋ ይገብር ክጠቕመኩም እዚ ኩሉ ዝብሎ ዘለኹ። ንስኻትኩም ሓሳብኩም እንተትነግሩኒ ከዓ ደስ ምስ በለኒ። ያ፣ ጥዕና ንኹላትና የብዝሓልና። And ዕድመን ጥዕና ንኹላትኩም። ክሳብ ቀጻሊ። ባይ።